ሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ከመይ ኣለኹም? እንዳበልና ናይ ሎም መዓልቲ መደብና ኣብ ትሕቲ ሩቅያ ሸሪዕያ ዝብል፣ ወይ ከዓ ስሕርን ዓይንን መድሃኒቱን ኣብ ዝብል ኣርእስቲ ኩሉ ግዜ፣ ሰሙናዊ መደብ ሒዝናልኩም እውን መፂና ኣለና። ሎም መዓልቲ ንሪኦ ምናልባት፣ ፈውሲ ናይ ካንሰርን ፓራላይዝን። ብዙሕ ሰብ ዝሓትት ብዛዕባ ናይ ካንሰር ወይ ከዓ መንሽሮ ተባሂሉ ዝጥቀስ፣ ከምኡውን ፓራላይዝ ዝኾኑ ሰባት ሸለል ንብሎ ማለት እዩ። ብዛዕባ እዞም ክልተ እዚኦም፣ ጉዳያት ክንርኢ ኢና ማለት እዩ። ምሳና ኣቡ ሓኒፋ ኣሎ። ሰላሙ ዓለይኩም ወራህመቱላሂ ወበረካቱ። ሸኽ ኣቡ ሓኒፋ። ወዓለይኩም ሰላም ወራህመቱላሂ ተዓላ ወበረካቱ። ከምኡ ድማ እቶም ክቡራት፣ ተኸታተልትና፣ ልባዊ ሰላምታ የቕርብ። መርሓበን። ያ ኣህለ ወሳህላ ኣቡ ሓኒፋ፣ እንኳዕ ደሓን መጻኻ። ባረከላ ፊክ። ዝሓለፈ ግዜ ከም ንቕጽሎ ዘለና ፍዕለን ኣብዚ ናይ ኣፋውስ ኮይኑ፣ ሎሚ ምናልባት ምስዚ ተተሓሓዘ ሓደ ሓደ ሰባት እውን ብዙሕ ዝሓትዎ ማለት እዮም፣ ናይ ካንሰርን ፓራላይዝን ዝብል ጉዳይ። ካንሰር ወይ ከዓ መንሽሮ ተባሂሉ ጥቀስ ብትግርኛ፣ ፓራላይዝ ከዓ ሸለል ንብሎ ማለት እዩ። ብትግርኛ እንታይ እዩ ፓራላይዝ ብግልፂ ኣይፈልጦን እየ። ግን፣ እዚ ክልቲኡ ምናልባት ክንሪኦ እንሻ ኣላህ ሎም መዓልቲ ኣብ ብዙሕ ቦታ፣ ብፍላይ ድማ ሸኽ ኣቡ ሓኒፋ፣ ሕጂ ንሕና ምናልባት ኣብ ክልቲኡ እንተንርኢ እውን ፅቡቕ ነይሩ። ሜዲካል ወገን እንታይ እዩ ክኸውን ዘሎ ወይ ከዓ ብሜዲካል ወገን ዝረኣይ፣ ብሕክምና ወገን ዝረኣይ፣ ከምኡ እውን ምስ ናይ ስሕር ወይ ምስ ናይ ኣጋንንቲ ጉዳይ ተተሓሓዘ ነገራት ዘለዎ ካንሰር፣ እዚኦም ምናልባት ከምዚ ክንፈልዮም ምእንታን እቲ ሰብ ዓርዩ ክፈልጦም፣ ከመይ ገይሩ ኸ ክፈልጦም ይኽእል ፈልዩ ናበይ ክኸይድ ማለት እዩ? ብቁርኣን ድዩ ወይሲ ናብ ሕክምና ድዩ ክኸይድ? ወይ ወላ እቲ ናይ ሕክምና ንብሎ ዘሎ ክልቲኡ ኣጣሚሩ ክኸይድ ዝኽእል ድዩ ብቁርኣን? እዚታት ዝብል፣ ክንርኢ ኢና ማለት እዩ። እሞ ስለዚ ኣብዞም ክልተ እስኪ ከም መእተዊ ዝኾነና እዞም ሕማማት እዚኦም ብፍላይ ካንሰርን ፓራላይዝን ሸለል ንብሎም ክልቲኦም እንታይ እዮም? ኣሕፅር ኣቢልካ እሞ እቲ ዲፊኒሽን ናቱ እንድሕር ነጊርካና ብድሕሪኡ ናብቲ ቀንዲ መደባትና ክንኣቱ። ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሳሕቢሂ ወመን ዋላ። ጠብዓን ኣብ ስውነት ናይ ደቂ ሰብ ዘሎ፣ እቲ ኣሰራርሓ ናይቲ ዝተፈላለየ ኦርጋንስ ንብሎ ወይ ድማ ኣካላት ዘሎ ሕጂ ንበሎ፣ ከብዲ፣ ልቢ፣ ኩሊት፣ እንታይ ዝበሃል ኣለዎ መስለካ፣ ኣደምሶን? ወዚፋ፣ ስራሕ ንሳቶም ዝገብርዎ። ንሓንሳብ ኣለና ኣብቲ ናይ ስራሕ ወዕዮ ዘካይድኦ እዘን ኣካላት እዚኣተን፣ ጥራብ ወይ ድማ ሓደ ኢሪጉላሪቲ፣ ካብ እንታይ ዝበሃል ካብቲ ናይ ተፈጥሮ ናቱ ውፅእ ዝበለ ዓይነት ናይ ጠባይ ከርኢ ይጅምር ማለት እዩ። እዚ ኣካል እዚ ንበሎ ሕጂ ልቢ፣ ያኒ ትወቅዕ፣ ደም ስሒባ፣ ጠይብ፣ እንታይ ዝበሃል ተብሎ ማለት እያ፣ ትደፍኦ ናብ ኩሉ ንኽዘውር ማለት እዩ። እቲ ዝውር፣ ያኒ ዝፀንሐ ድማ መሊሳ፣ ትስሕቦ ማለት እያ። ሕጂ ብኸምኡ እዩ እታ ልቢ ከምዚ ትብል ማለት እያ። ሕጂ ትዕፀውን ትኽፈትን፣ ትዕፀውን ትኽፈትን ወይ ድማ ትዕሞኽ ትኽፈት፣ ትስሕቦ ነቲ ደም፣ ሽዑ ብሓይሊ ድማ መሊሳ እንታይ ዝበል ተብሎ። ሕጂ ኣብ ናይ እርጋን እዋን ክመፅእ ገለ እንከሎ ንበሎ፣ ወይ ብተፈላለየ ዓይነት ናይ ኩነታት ናይ ወዲ ሰብ እታ ልቢ ድኽም ክትብል ክትጅምር እንከላ ኣብ ምንታይ ትብል ማለት እያ? ሽዑ እቲ ድኽመት ናታ ኣብቲ ናይ ስራሕ ናታ መፅእ ማለት እዩ። እዚ እቲ ኸለል ወይ ድማኒ ካብ እንታይ ዝበሃል ካብቲ ስርዓቱ ውፅእ መበሊኡ ዝብል ማለት እዩ። ከምኡ ድማኒ ብዛዕባ ናይ ሰረጣን ገለ ክንዛረብ እንከለና መንሽሮ እዚ ኣብተን ኸላያ እታ ዝነኣሰት ነገር ረብል ዓለሚን ስብሓን ወተዓላ ካብኡ እዩ ፈጢሩና። እዚ ኩሉ ስውነት ናይ ወዲ ሰብ ካብዛ ኸልያ ንብላ ማለት እያ፣ ወይ ድማኒ ሰል ትበሃል ማለት እያ። እዛ ኸልያ እዚኣ ኣደምሶን ትፋሬ፣ ጠይብ፣ ትባዛሕ። ሕጂ ንበሎ እሳ እያ ንሳ እታ እንታይ ኢና ንብላ እታ ቀንዲ ካብኣ እዚ ኩሉ ኣካላትና ተቢሉ ዘሎ ማለት እዩ፣ ተሰሪሑ ዘሎ ካብዛ ዝነኣሰት ክፋል ረብል ዓለሚን ስብሓን ወተዓላ ፈጢርዋ ዘሎ ብስውነት ናይ ወዲ ሰብ። ንሳ እንከላሲ እቲ ዓጂብ ናይ ክእለት ናይ ረብል ዓለሚን ስብሓን ወተዓላ ክርእየና ካብ ሓንቲ ነገርሲ እዚ ኩሉ ተፈላለየ ዓፅምቲ ካብኣ እዩ፣ ካብዛ ኸልያ ንብላ ማለት እዩ። ሓንቲ እንታይ ዝበሃል ግን ንሳ ትባዛሕ ገለ ናይ ልቢ እንታይ ዝበሃል መልክዕን እንታይ ዝበሃልን ካብኣ ኣዕፅምቲ፣ ቆርበት፣ እዚ ኩሉ ተፈላለየ ዘሎ ኣካላት ኣብ ስውነትና ካብዛ ኸልያ እዚኣ እዩ ተፈጢሩ ማለት እዩ። ግን እዚ ኸላያ ንብሎ ንሕና ንሓንሳብ ይሓምም፣ ንሱ እቲ ኸልያ ይመውት፣ ሓሚሙ ደኺሙ፣ ጠይብ፣ ይመውት። ዳሕራይ ከም ብሓድሽ ሓድሽ ድማ ይፋረ ማለት እዩ። ኣብ ሓንቲ ፍልይ ዝበለት ኣካል ንበሎ እቲ ኣብቲ ናይ መጀመርታ ክኸውን ከሎ፣ ሕጂ ከምዚ ናይ በዓል መረድ ሰረጣን ገለ፣ ጠይብ፣ እታ ኸልያ እቲኣ ሓሚማ። እዚ ሕማም ከምቲ ናይ ካልእ መዓልታዊ ንሕና መላይን ዝኸውን እዚ ኸላያ ንብሎ ዘለና ኣብ ስውነትና ይሓምም፣ ይመውት፣ ከም ብሓድሽ ይትካእ። እዚ ክእለት እዚ ረብል ዓለሚን ስብሓን ወተዓላ ብቲ ስውነት ናይቲ ወዲ ሰብ ፈጢርዎ ማለት እዩ። ከምዚ ገይሩ እቲ እንታይ ዝበሃል ሲ እቲ ናቱ ዘሎ እንታይ ዝበሃል ከም ዝቕፅል ረብል ዓለሚን ስብሓን ወተዓላ ገይርዎ ማለት እዩ ክሳብ ግዜ ሞቱ። ግን እዛ ኸልየ እዚኣ ትሓምም። ጠይብ፣ እዛ ኸልየ እዚኣ ንብላ ዘለና ወይ ድማ እዛ ሰል ንብላ ማለት እዩ፣ ሓሚማ። ጠይብ፣ እቲ ጠብዓን ኣብዚ ዘብፅሓ ክሳብ ሎማዓንቲ ብሕክምና ወገንን ብናይ ሳይንስ ወገን ተፈልጠ ነገር የለን። ንምንታይ እያ እዛ ኸልየ ንብላ ዘለና እዚኣ ሲ፣ ጠይብ፣ ሓሚማ ኣብዛ ናይ ሰረጣን፣ ዳሕራይ ይደባልቆ ነቲ ሲስተም ኩሉ ብምሉኡ፣ ነቲ ናይ ኸላያ ዘሎ እንታይ ዝበሃል ማለት እዩ፣ ስርሓትን ናቱ ዘሎ ስርዓት ንዑ ይደባልቆ። እዛ ዓይነት ሕማም እዚ ናይ እንታይ ዝበሃል ናይዛ ኸልየ እዚኣ ናይዛ ሰል ንብላ ዘለና ፍልይ ዝበለ ዓይነት ናይ ሕማም እዩ። ጠይብ፣ ነቲ ናይ ኸላያ ዘሎ ስራሕ ይደክም፣ ይመውት። ጠይብ፣ እዚ ይእለ። ጠይብ፣ ከም ብሓድሽ ሓድሽ እንታይ ዝበሃል ክእለት ሂቡ ረብል ዓለሚን ስብሓን ወተዓላ ሓድሽ መተካእታ ናይቲ ዝሞተ። እዚ መዓልታዊ ኣብ ሓንጎልና፣ ኣብ ገጽና፣ ኣብ ቆርበትና፣ ኣብ ከብድና፣ ኣብ ኩሊትና፣ ኣብ ኩሉ ስውነትና በቃ መዓልታዊ ከምዚ ዝኣመሰለ ነገራት ኣሎ። ዝደኽማ፣ ዝሞታ፣ ሓድሽ መተካእታ ረብል ዓለሚን ስብሓን ወተዓላ እንታይ ዝበሃል ክእለት ይህቦ ይብል ማለት እዩ። መተካእታ ይፈጥር እቲ ኸላያ ከምኡ እንዳበለ ክሳብ እቲ መጨረስታ ኾነ። ግን ኣብዚ ናይ ሰረጣን ክኸውን እንከሎ ሓድሽ ዓይነት ሕማም እቲ ሲስተም ንባዕሉ፣ ጠይብ፣ ዘይፈልጦ ነንሕድሕዱ ክባላዕ ይጀምር። ኣክንዲ ዝመውትሲ ስብሓንላህ ነተን ጥዑያት ዘለዋ እዘን ሕሙማት ኣክንዲ ዝኸዳ ደኺመን ዝሞታ ላ ተገምጢለን ኣብዚ ነተን ጥዑያት ዘለዋ እውን እንታይ ዝበሃል የብልኣ ኣታክ ይገብራ ማለት እዩ፣ ወይ ድማ ንዓኣተን ህጁም። ጠይብ፣ ነቲ እንታይ ዝበሃል ዘሎ ይተናኽፍኦ ነቲ ጥዑይ ዘሎ። ኣብዚ በጀካ ይባዛሕ ደኣ ኣሎ እምበሪ እቲ ኸላያ በዚ ናይ ሳይንስ ሕጂ ደቂ ሰብ በፂሖሞ ዘሎ ክሳብ ሕጂ ኣይተፈለጠን እቲ ሕማም። እቲ ሕማም እንድሕር ደኣ ዘይተፈለጠ ድማ ንኩሉ ግዜ መብቆሊኡ ከመይ እዩ ጅምር ዘሎ ገለ 100 ካብ 100 ንዕኡ ዝኸውን ፈውሲ ኣለና ክትብል ኣይትኽእልን ኢኻ። ይፍትኑ ብተፈላለየ ዓይነት ንዕኡ ጠጠው ከብልዎ፣ ምሽ እንታይ ዝበሃል ንኸኣልይዎ፣ ግን ደኣ ጠጠው ከብልዎ ንኻይባዛሕ፣ ጠጠው ከብልዎ ንኻይዝውተር የደንጉይዎ። ከምዚ እንዳበልካ ደኣሉ ክሳብ ሕጂ እቲ ተፈላለየ ኣፋውስ ዘሎ ደኣ እምበሪ፣ ጠይብ፣ ብናይ ሕክምና መልክዕን ብናይ ሕክምና ወገን ክሳብ እዚ እዋን እዚ ንሕና ዘለናዮ 100 ካብ 100 ንዕኡ ዝፍውስን ንዕኡ ዝሕክም ፈውሲ ገና ኣይተረኸበሉን ኣሎ። ጠብዓን ኣሎ ብዙሕ ዓይነት ናይ ኣፋውስ ዝወሃብ። ኣብቲ ናይ መጨረስትኡ ዳርጋ ኣብ ኪሞቴራፒ ዝበሃል ይብፅሑ ማለት እዩ። ነቲ ደረጃ ናይ ምፍዋስ። እዚ ድማኒ እንተ ደኣ ተኻኢሉሲ ነዘን እንታይ ዝበሃል እዚኣተን ዘለዋ፣ ነዘን ሕሙማት ዘለዋ ሴልሲ ከንድደን ማለት እዩ። በቃ ንነዊሕ ዝኸውን እዋን ሓደ ሰብ ኣዕሪፉ ይቕኒ እንድሕር ደኣ ተኻኢሉ፣ ሙምኪን ሓደ ሰብ እንታይ ዝበሃል የብል እንዳሓሸ እንዳበለ ይኸይድ በቲ ናይ ሕክምና ወግዕን በቲ ናይ ሕክምና ኣረኣእያን። ጠይብ፣ ኣቡ ሓኒፋ፣ ምናልባት እዚ ኣብ ካንሰር ጥራሕ ኢና ንዛረብ ዘለና ሓቂ፣ ብዛዕባ ናይ እዚ ኣብ መንሽሮ ጉዳይ ማለት እዩ። ምናልባት ክልቲአን ነንበይነን ክንሪአን ኣለና ማለት እዩ። ምስ ፓራላይዝ ወይ ከዓ ፓራላይዝ መልመስቲ ማለት እዩ። ለምሲ መልመስቲ ናይ ሰብ ናይ ሰውነት ኣካላት ምልማስ ማለት እዩ፣ ወይ መልመስቲ ኣካላት። እዚ ኸኒ ምናልባት እንታይ ክንብሎ ንኽእል መልመለስቲ? እዚ ጠብዓን ኣብ መብዛሕትኡ ምስቲ ናይ እንታይ ዝበሃል ተተሓሓዘ ምስ ናይ الجهاز العصبي፣ እቲ ናይ ነርቭ ሲስተም ዘለዎ እቲ ሰብ ማለት እዩ። ሲስተማት ኣለና ሕጂ ከምዚ ንብሎ ዝፀናሕና ናይ ደም ምኹላል ኣብ ስውነት ናይቲ ወዲ ሰብ እዚ ሓደ ዓይነት ናይ ሲስተም እዩ። እቲ ምግቢ ኣብ ስውነት ኣብ ከብዲ ናይ ወዲ ሰብ ምስ ኣተወ ምጥሓን ዝመፅእ ምሽ ኣለካ እታ መንከርያስ እንታይ ዝበሃል ትሰድድ ማለት እዩ። ካብቲ ናታ ዘሎ ፈሳሲ እንታይ ዝበሃል ትሰድድ፣ እታ ከብዲ እውን በቃ ነዚኢታት ኩሉ ትሎሶ፣ ዳሕራይቲ እምዓ ንብሎ ወይ ድማ እቲ እንታይ ዝበሃል እቲ መዓንጣ ገለመታት ዘሎ ንዑ ይመፅኦ። እዚ ሓደ ዓይነት ናይ ሲስተም፣ እዚ ናይ እንታይ ዝበሃል ንብሎ ማለት እዩ፣ ናይ ዳይጀስቲን ሲስተም ወይ ጅሃዝ ኣልሃድሚ፣ እዚ ናይ እንታይ ዝበሃል ማለት እዩ፣ ናይ ምጥሓን ናይቲ መግቢ ኣብ ስውነት። እዚኣ ንበይና ሲስተም እያ። ከምኡ ድማ ኣለና እቲ ናይ ጅሃዝ ኣልዓሰቢ ንብሎ ወይ ድማ ነርቭ ሲስተም ንብሎ ማለት እዩ። እዚ ድማ ንበይኑ ሲስተም እዩ። ሕጂ ከምቲ ኣንተወይ ዝበልናዮ እዚ ተፈላለየ ዘለና ስራሓት እቲ ኣካላት ናይቶም ናይ ወዲ ሰብ ዘብሎ ዝፍፅሞ ኣብኡ ንሓንሳብ እንታይ ዝበሃል ይኣቱ ማለት ከምዚ ቁሩብ ትለ ኸለል ገለ ይኣትዎ። ሕጂ ፅቡቕ እንታይ ዝበሃል ኣይሰርሕ ንበሎ። ምሳሌ ኣደም ስንሓዊ፣ ንሕና ድምፂ ንሰምዕ፣ እቲ እዝኒ ትኽ ኢሉ ይኮነን እንታይ ዝበሃል ዘብሎ ዝሰምዕ። እዚ ድምፅታት እዚ ናበይ ይኸይድ ማለት እዩ? ናብ ሓንጎል ናይ ወዲ ሰብ ይኸይድ። ጠብዓን እዚ ካብኡ ዝቐልጠፈ እንታይ ዝበሃል የለን። እንታይ ኢና ንብሎ? ብጣዕሚ እንታይ ዝበሃል እዩ እዚ? ቅልጡፍ እዩ። በዚ ኣትያ እዚ ኩሉ ድምፂ ንሰምዖ ዘለና፣ ሕጂ ንሓደ ሰብ ብዓረብኛ ዛረበካ ፀኒሑ ግምጥል ኣቢሉ ብትግርኛ ክልተ ሰለስተ ቃላት ብለልካ፣ ሓንቲ ናይ ጥልያን፣ እዚኣተን ኩላተን እዚኣ ጥልያን ከም ምዃና፣ ኦኬ፣ እዚኣ ድማ እንግሊዝኛ፣ እዚ እንግሊዝኛ ከም ምዃና፣ እዚኣ ዓረብኛ ከም ምዃና፣ እዚኣ ትግርኛ ከም ምዃና ዝማምዮ እዚ እቲ እዝኒ ይኮነን፣ ግን ደኣ ኸኒ እቲ ሓንጎል። እዚ ሓንጎል እዚ ጠብዓን፣ ፍርሓት ክንፈርሕ እንከለና፣ ጠይብ፣ እዚ ፍርሓት ንሕና ነብሎ ዘለና እቲ ሓንጎል እዩ ዘብሎ ማለት እዩ፣ ዝመዝኖ። እዋ፣ እዚ ዘህድመካ ዓይነት ናይ እንታይ ዝበሃል ሓደጋ ይህደም። ወይ ድማ እዚ ኣይትሰንብድ። እዚ ኢታት ኩሉ ዘብሎ፣ እቲ ሓንጎልና እዩ። እዚ ሓንጎል እዚ ክሰርሕ እንከሎ ብምንታይ እዩ ዝሰርሕ መስለካ? ያኒ፣ ኣደምሶን ብኣንዚማት ንብሎ ማለት፣ ኤንዚምስ። ኦኬ፣ ከምዚ ፈሳሲ ዓይነት እንታይ ዝበሃል ኣሎ ማለት እዩ ብሓንጎል ናይ ወዲ ሰብ። እዘን እንታይ ዝበሃል እዚኣተን፣ እቲ እንታይ ዝበሃል እቲ ሓንጎል ኣብ እንታይ ዝበሃል ይሰደም ማለት እዩ፣ ኣብቲ ደም። ጠይብ፣ ኣንጥብ የብል። እዚ ደም እዚ ሒዝወን ነዘ እንታይ ዝበሃል ኮለል ኣሎ ኖ፣ እቲ ደም ናብ ምንታይ ይወስደን ማለት እዩ? ኣብቲ ናይ ነርቭ ሲስተም ናትካ ዘሎ ማለት እዩ። እቲ ቅልፅም ከይኮነ፣ ጠይብ፣ እቲ ጅማት ንበሎ፣ እቲ ጅማት። እዚ ጅማት እዚ እዩ ንዓኻ እዋን እቲ ናይ ጅማውቲ እንታይ ዝበሃል ዘለና ሲስተም ማለት እዩ። ሕጂ ናብኡ ኸይድ እቲ ትእዛዝ ካብ ሓንጎል ዝመፅእ ዘሎ። ጠይብ፣ ኢድካ ልዕል ኣብላ፣ ኢድካ ሓፍ ኣብላ፣ ተኣለይ፣ ረሓቕ፣ ኣብዚ ሓንቲ ንሓንሳብ እውን፣ ያኒ ህደም ጥራይ ከይኮነሲ ፌንት፣ ጠይብ፣ እንታይ ዝበሃል ክትከይድ ኣለካ ገለ። እዚ ሓበሬታ እዚ ዝህቦ፣ እቲ ሓንጎል እንታይ ምስ መዘነ እዩ ማለት እዩ? እቲ ሓደጋ ኣካቢቡካ ዘሎ ከመይ ከም ምዃኑ ወይ ድማ ንዓኻ ፈጅኣ፣ ጠይብ፣ ህሩግ ኢልካ ዘሎ ሲ ከመይ ከም ምዃኑ እንታይ ኢኻ ካብኡ መውፂኡ እቲ ሓንጎል ንበይኑ ክሃድም ኣይክእልን እዩ። ሓንጎልካ እንታይ ክብል ኣይኮነን። እቲ ሓንጎል ነዚ ኩሉ ኣካላት እዚ ምእንታን ክድሕን እንታይ እዩ ዝሰድድ ማለት እዩ? ሓንቲ መልእኽቲ ነቲ ቅልፅም፣ ጠይብ፣ ወነቲ ጅማት ገለ ዘሎ ተንቀሳቐስ ዝብሎ ማለት እዩ። ሕጂ እዚ ኢሻራ እዚ ምስ መፀ፣ እዚ ትእዛዝ እዚ ምስ መፀ፣ እቲ ወዲ ሰብ፣ ጠይብ፣ ተበጊሱ ኸይድ ማለት እዩ። ሕጂ፣ ኢድካ ናብ ሓደ ውዑይ ዝኾነ እንታይ ዝበሃል በራድ ናይ ሻሂ ትኹን፣ ፋርኔሎ ትኹን፣ ወላ እንታይ ዝበሃል ይኹን፣ እንተ ደኣ ኢድካ፣ ያኒ ካይመዘንካዮ ማዕረ ክንዲ ምንታይ እዩ ዘሎ እቲ ረስኒ ናይ ዝኢታት፣ እንድሕር ደኣ ብኡ ቅምጥ ኣቢልካያ፣ ጠይብ፣ እታ ኢድካ ትለዓል፣ ኣታካ ትለዓል። ሓደ ዘደንቕ ነገር ሲ፣ እዚኣ ኣብ፣ ያኒ፣ ቁልጡፍ ዝኾነ እዋን፣ ሸዓ ንሸዓ እዚኣ ትንክፍ ተብላ እንከለኻ ተላዒላ። እንታይ እዩ ኮይኑ ናብዚ? ምሰል በልካያ፣ ምስ ተንከፍካያ፣ እተን ኣጻብዕቲ፣ እዚ ሲ፣ ካብ መጠን ናይ ተጻወርነት ናይቲ ቆርበት ናትካን ናይ እንታይ ዝበሃል ከም ምዃኑ እንታይ ዝበሃል ይሰድድ ማለት እዩ፣ ኢሻራ ሰድድ። ኢሻራ ሰድድ ናብ ሓንጎል። እዚ ሓንጎል ድማ ነዚኣ መዚንዋ። መልእኽቲ ይሰድድ፣ እዋ። እዋ፣ መልእኽቲ ይሰድድ፣ ሸዓ ንሸዓ። ጠይብ፣ ሽዑ ድማ እቲ መልሲ መጽእ ማለት እዩ። ሸዓ ንስኻ ትንክፍ ክተብለን ከለኻ ኣልዒልካያ። ግን ኣብዛ እዋን እዚኣ ሲ፣ ጠይብ፣ መልእኽቲ ከይድሉ ናብ ሓንጎል፣ እቲ ሓንጎል እውን ነዚኣ መዚንዋ፣ ጠይብ፣ እንታይ ኣንጢቡሉ ኣሎ ማለት እዩ? ጠይብ፣ ከምቲ ዝበልናዮ፣ እቲ ትእዛዝ እቲ፣ ጠብዓን፣ ዘረባ መንጎኦም የለን፣ ኢሻራታት የለን። ግን ደኣ ኸን እዚታት ኩሉ ብምንታይ እዩ ዝካየድ ማለት እዩ? በቲ ናይ ኬሚካል። እቲ ናይ ኬሚካል። ሕጂ እዚ ሓንጎል እዚ ካብተን ዘድልያ ዘለዎ፣ እንታይ ዝበሃል መልእኽቲ፣ ጠይብ፣ ክሰደሉ ምእንታን ብምንታይ እዩ ዝሰደሉ ዘሎ ማለት እዩ? እዘን ኣንዚማት እዚኣተን ንጣብ ዘለዎ እቲ ሓንጎል ንዓኣተን ንጥብ የብለሉ። ጠይብ፣ እዚኣ፣ በቲ ናይ እንታይ ዝበሃል ዘሎ፣ በቲ ናይ ዓሰብ፣ እቲ ናይ፣ ያኒ፣ ናይ ጅማት ገለ ዘሎ፣ ብኡ እዛ መልእኽቲ እዚኣ ኸይዳ ናብታ ኢድ ተለዓሊ ገለመታት ትብላ ማለት እዩ። ሕጂ ኣብዚ ንሓንሳብ ኣብ መንጎ እቲ ኣሰራርሓ ናይቲ ጅማትን ኣብ መንጎ ናይቲ ሓንጎል፣ ጠይብ፣ እንታይ እዩ ክግብርን እንታይ እዩ ክፍጽምን፣ ያኒ ኩሉ ግዜ ዝብሎ፣ ያኒ ዝሕብሮ እቲ ሓንጎል ከመይ ጌርካ ኢኻ ንስኻ ሓታ ክትስእ፣ ብድድ ኢልካ ክትስእ እንከለኻ ገለ ነገር፣ እዚታት ሕጂ ንስኻ ደሊኻዮ ስለ ዘለኻ፣ ጠይብ፣ እቲ ሓንጎል፣ ድሌትካ ተረዲእዋ፣ ነቲ ቅልጽምካ፣ ነቲ ጅማትካ፣ ነታ ንስኻ ደሊኻያ ዘለኻ እምበኣርከስ ያኒ ክፍጽማ፣ እንታይ ዝበሃል ይብለካ ማለት እዩ። ያኒ፣ እዚ ሓላፍነት ተሰኪሞ ዘሎ፣ ወሲድዎ ዘሎ። ንስኻ ዝኾነ ነገር ክትገብር ደሊኻ፣ ጠይብ፣ እቲ ሓንጎል እዚ ኢታት ኩሉ፣ እንታይ ዝበሃል የብሎ ማለት እዩ። ያኒ፣ ይፍጽመልካ ማለት እዩ። ግን እዚ ስኒት ኣሎ እንድሕር ኮይኑ፣ ጠይብ፣ ይጋጠሙ ኣለዉ እንድሕር ኮይኖም ማለት እዩ። እቲ ስራሕ ናይቲ ሓንጎልን እቲ ትእዛዛት ክሰደሉ እንከሎ፣ እቲ በቲ ሓደ ሸነኽ ድማ ተቐባልነት ናይዚ ትእዛዝ እዚ ከመይ ገይሩ ድማ ኣብ እንታይ ዝበሃል ከም ዝብሎ፣ ኣብ ተግባር ከም ዝውዕሎ። ኣብዚ እንድሕር ደኣኒ ፍልልይ ኣሎ እንድሕር ኮይኑ፣ እቲ ጅማት ብሓደ ጉዳይ ተሓንኪሉ፣ እተን፣ ያኒ፣ ኣይመሓላለፍን ኣሎ እቲ እንታይ ዝበሃል ናቱ፣ እቲ መልእኽቲ ናቱ ናብ ሓንጎል። ወይ ድማ ሓንጎል ተቐቢልዎ፣ ጠይብ፣ እቲ ዘድልዮ ኣብዚ እዋን እዚ፣ ሓበሬታን፣ ደገፍን ሓገዝን ነዚ፣ እንታይ ዝበሃል እዚ፣ ነዚ ጅማት እዚ፣ ክንቀሳቐስ እንታይ ክኸውን ኣሎ ማለት እዩ? ጠይብ፣ ይዕጠል ወይ ብሓደ ሸነኽ ተበቲኹ ወይ ድማ ጠጠው ኢሉ ኣሎ ማለት እዩ። ሕጂ እዚ ናይ ፓራላይዝ ንብሎ ወይ ድማ ሸለል ንብሎ፣ ጠይብ፣ هو خلل وظيفي ናይ ስራሕ፣ እንታይ እዩ ዝበሃል ማለት እዩ? ሓደ፣ ጸገም ናይ ዓጠላ ስራሕ ወይ ማለት እዩ። ድማ ጸገም ናይ ስራሕ ናይዘን ጅማታት እዚኣት ወይ ድማ ናይቲ ጅማውንቲ ዘሎ ማለት እዩ። ኣብ ምንታይ እዩ እንታይ እዩ ኣብዚ ብፅሕዎ? ለኣኑ የለን እንታይ እዩ ዝበሃል፣ ኮሚኒኬሽን ወይ ድማ ተዋሱል ወይ ርክብ ምስ ሓንጎል ስለ ዘየለ ማለት እዩ። ንሓንሳብ እዚ ሕማም እዚ ሕማም ናይ ሓንጎል ዝጀመረ ክኸውን ይኽእል እዩ፣ ወይ ድማ እዚ ሕማም እዚ ብናይ፣ እቲ፣ ናይ፣ እንታይ እዩ ዝበሃል ዘለና እቲ ሲስተም ናይቲ ጅማት ከመይ ገይሩ ዝሰርሕ፣ ጠይብ፣ ኣብኡ እንተ ደኣ ሓደ፣ ዕንቅፋ ገለ እንድሕር ደኣ ተረኺቡ ኣሎ፣ ኣብ መንጎአን እዚኣተን ስለ እንታይ እዩ ዝበሃል ዘየብል እቲ ሰብ ክንቀሳቐስ ኣይክእልን እዩ። በቃ ሓደ ሸነኽ እሱ ድሌት ኣለዎ፣ ጠይብ፣ ክንቀሳቐስ ገለመታት ግን ኣይሕግዞን ኣሎ። ንምንታይ ማለት ለኣኑ እቲ ሓንጎል፣ ጠይብ፣ ኣይቅበሎን ኣሎ ነዚ መልእኽቲ እዚ እንታይ ኢኻ ደሊኻ ዘለኻ፣ ከምኡ ድማ ዋላ ተተረዳእካ ሲ ከመይ ገይሮም ክሰደሉ እዩ ነቲ እንታይ እዩ ዝበሃል ነቲ ኣካል እቲኣ ተንቀሳቐሲ ወይ ድማ፣ ተበገሲ ገለ ክብላ ሲ ኣይክእልን እዩ ዘሎ፣ ለኣኑ ዕንቅፋት ስለ ዘሎ መንጎ ማለት እዩ። ባረከላሁ ፊክ ኣቡ ሓኒፋ። ኣቡ ሓኒፋ ሓንቲ ሕቶ ኣላ፣ ምናልባት እንድሕር ቀፂልና እዚኣ ነዋሕ ክትኮነና ትኽእል እያ። ምናልባት እታ ሕቶ ክንሪኣ እሞ እሳ እውን ግዜ ከይትወስደልና፣ ድሓር ናብዚ ንምለስ ማለት እዩ። ሓንቲ ሓፍትና፣ ትሓትት ኣላ፣ ምናልባት ንዑ ከስማዓካ። ኢንሻኣላህ። ሰላም ዓለይኩም ወረሕመቱላሂ ወበረካቱ። ሓንቲ ሕቶ ነይራ ክሓተኩም ዘለኹስ፣ ኢንሻኣላህ ባረከላሁ ፊኩም። ዝበዝሕ ሲ ኣነ ከም ዝተዕጢል ገለ የጋጥመኒ እዩ። ቅድሚ ሕጂ ተሓፂአ ነይረስ ከምኡ ተዕጢል ኣጋጢመኒ። ወላ እውን ተመርዐ ከምኡ ኣይቀፀለን። ተዕጢል ኣጋጢሙ ማለት እዩ። ሕጂ ናብ ሸኽ ምስ ከድኩ ሩቕያ ቀሪእለይ፣ ድሕፀብ ድዕጠን ገለ መለ ኩሉ ሂብኒ ኣፋውስ ኢለኒ። ከምኡ እዩ ንዓኹም ንክልቴኹምስ ከም ዝተፍሪቕ ገይሮምልኩም ኣለዉ። ደፈላለዩ እዮም ገይሮምልኪ። ብኸምኡ እዩ ተዕጢል ዝበዝሕ ዘጋጥመኪ ንዓኺ ኢልኒ። ዓይኒ ሰብ ኣለኪ ኢልኒ፣ ወላ እውን ሲሕር ኣለኪ ኢልኒ። ከምዚ ሓሰድ ኣለኪ፣ እንድዒ ብዙሕ ነገር ኣለኪ ኢለኒ ንሱ። በስ ሩቕያ ቀሪእለይ ደሓን እየ፣ ኣልሓምዱሊላህ ይሓይሽ። ግን ይመላለሰኒ። እዚ ካብ ምንታይ እዩ ፀገም እንደ ወላሂ ማ ባዕሪፍ። ዝበዝሕ ሲ ይመላለሰኒ። ምሽ ሓዊ መይሱ ከምኡ ይምለስ። ዝበዝሕ ክንደይ ዓመታት ገይሩ ኣሎ ምሳይ ማለት እዩ ካብ ድመላለስ። ሕጂ ከዓኒ ካብ ኩሉ ኣነ እታ ዘብለኒ ሲ ናይቲ ተዕጢል ሲ ካብ ምንታይ እዩ? እቲ ተዕጢል ዘጋጥመኒ ዝበዝሕ ሲ ካብ ምንታይ እዩ? እቲ ዒላጅ ኸስ እንታይ ይኸውን? ኢንሻኣላህ ነፂሩ እዚኣ ተትምልሰለይ ፅቡቅ ነይሩ። ዒላጅ ብፍላይ ኣልዎ ተኮይኑስ ተትሕብረኒ ፅቡቅ ነይሩ ኢንሻኣላህ። ባረከላሁ ፊኩም። ኣላህ ይሰልሚክ፣ ባረከላሁ ፊክ። ሰሚዕካ ኣላ ኣቡ ሓኒፋ፣ ምናልባት ኣብ ተዕጢል ዘተኮረት ሕቶ እያ። ጠብዓን ካብቲ ንሕና ንፈልጦ ንሓንሳብ፣ ኣብቲ ናይ ኢደ ሰብ፣ ገለ እንድሕር ደኣ ሓደ ሰብ ወዲቑ ማለት እዩ። ማለት እዚ ናይ ስሕር ገለ ዝግበር፣ እቲ ስሕር ጠብዓን ዝተፈላለየ ዓይነታት እዩ። ያኒ ደቂ ሰባት፣ ክኸዱ እንከለዉ ናብቲ ሳሕር እንታይ እዮም ደልዮም ዘለዉ? ምርጫታት ኣለዉ። እንታይ ኢኻ ደሊኻ ንስኻ? ፅብሒ ዲኻ ደሊኻ? ሽሮ ዲኻ ደሊኻ? ትምትሞ ዲኻ ደሊኻ? ዓምለለና እዩ። እዚ እቲ ናቱ እንታይ ዝበሃል ስራሕ ማለት እዩ። እንታይ ኢኹም ደሊኹም? ነዚ ሰብ እዚ ክነፈላልዮ ደሊና። ኦኬ፣ ምስ ኣቦኡ፣ ምስ ኣዲኡ፣ ምስ ሰበይቱ፣ ምስ ኣሕዋቱ ንበሎ። እዚ፣ ስሕር ተፍሪቅ፣ እቲ ናይ ተፍሪቅ ወይ ድማ መፈላለዪ ዓይነት ናይ ስሕር ገለመታት ሲ ኣብ ሰብኣይን ሰበይትን ጥራይ ኣይኮነን፣ እንታይ ዝበሃል ዘሎ ማለት እዩ፣ ዝስራሕ እዚ ነገር እዚ። ሓታ ንሓንሳብ እውን ኣብ መንጎ ወለድን ምስ ደቆም፣ ኣብ መንጎ ኣሕዋት፣ ኣብ መንጎ ሸራካ ዘለዎም ኣብ፣ ያኒ ንግዲ ገለ እዚታት ኩሉ ርከብ እዩ ወይ ድማ፣ ያኒ ዘሎ እዩ። እዚ ሓደ ዓይነት፣ ወዚኣ ዓይነት፣ ከም፣ እንታይ ዝበሃል፣ ያኒ ሓቂ ከም ምዃና ረብል ዓለሚን ስብሓነ ወተዓላ ብሱረት ኣልበቀራ ዘኪርልና ማለት እዩ። ከም ምሳሌ እሳ ጥራይ ኣይኮነትን እቲ ዓይነት ናይ ስሕሪ፣ ግን ደኣ ኸኒ ከም ዝኣመሰለ ከም ዘሎ ማዕረ እቲ ስሕሪ ሲ፣ እቲ ጉድኣቱስ ኣብዚ ከም ዝበፅሕ ክልተ ዝፋቐሩ፣ ያኒ ነዊሕ ዝኾነ፣ ብስምምዕ ዘሕለፍዎ ህይወቶም ፈጅአ ያኒ ብሓንሳብ ኣብ ቋሕ ሰምሲ ስብሓንላህ ክፃልኡ ወይ ድማ እታ ሰበይቲ ድያ ትፀልኦ ነቲ ሰብኣይ ወይ ድማ እቲ ሰብኣይ ድዩ ዝፀልኣ ነታ ሰበይቲ ክፈላለዮም፣ ቀሊል ይኾኖም ነዞም እንታይ ዝበሃል እዚኣቶም ማለት እዩ። እዚ ኩሉ ጠብዓን ብኢራደት ላህ ስብሓን ወተዓላ ረብል ዓለሚን ዘይደለዮ ዝኸውን ነገር የለን። ግን ከም ሓደ ፈተና ረብል ዓለሚን ስብሓን ወተዓላ እዛ ነገር እዚኣ ክትከውን፣ ያኒ ምስ ዘፍቅድ ኻላስ እዛ ነገር እዚኣ ትኸውን ማለት እዩ። እዞም ሰባት እዚኣቶም መፈላለዩ ኻላስ ክሳነዩ ይክእሉን እዮም። ለባማት እንድሕር ኮይኖም፣ ቅድሚ ንሳቶም ጠሊቕ ኢሎም ኣብቲ ናይ ንዓኣቶም መሊሱ ዝፈላለይን ንዓኣቶም ያኒ ዘየሰማምዕ ነገራት ኣብ ክንዲ ዝኸዱ እንታይ ደኣ ገብሩ ማለት እዮም። ጠይብ ጠጠው ኢሎም ንዖም ብካልእ ነገር ከይከውን እዚታት እስኪ ንረኣዮ ገለ። ጠይብ፣ ማዕዳ ንሕተት ካብ ካልኦት ሰባት፣ ካብ ለባማት ወይ ድማ ሩቅያ ዘይንገብር ኢና ገለ ዝበሃል ነገር ይመፅእ። ከምኡ ድማ ስሕሪ ተኺል ዝበሃል ኣለና። وخيل إليهم من سحرهم أنها تسعى። በቲ ኢልና ረብል ዓለሚን فيتعلمون منهما ما يفرقون به بين المرء وزوجه። ካብ እቶም ስሕር ወዲ ስሕር ዝገብሩ ካብቶም ሸይጣውንቲ ዘሎ ካብቶም እንታይ ዝበሃል ዘሎ እዚታት ተማሂሮም ጠይብ ኣብ ተግባር ይውዕልዎ፣ ይፈላለዩ ሰባት፣ የሳቕዩ፣ ይሃስዩ ገለ። በቲ ሓደ ድማ ኢልና ረብል ዓለሚን ስብሓን ወተዓላ ብዛዕባ ናይ ሰይድና ሙሳ ዓለይሂ ሰላም ክዝክረልና ከሎ وخيل إليه من سحرهم أنها تسعى። እሱ ስብሓና ተራእይዎ ከምዚ ኮይኑ ተሰሚዕዎ ተራእይዎ። መዓኒ የለን ኣብ እንታይ ዝበሃል ግን ደኣ ኸኒ ሕጂ ብዙሓት ሰባት ኣለዉ ከምኡ ብሎኻ ማለት እዩ። ኣነስ ብዙሕ ድምፅታት ይሰምዕ፣ ኣነስ ከምዚ ክኸውን እዚ በጀካኻ ካልእ ሰብ ዝሰምዖ ኣሎ የለን። ጠይብ ሓታ ይረኣየና ከማን ሓደ ነገር ገለ መታ ካልኦት ምሳኻ ኮፍ ኢሎም ዘለዉ ኸ ይርእይዎ ዶ? ላ ይርእይዎን። ሙምኪን እዚ ነገር እዚ ኸያላት ክኸውን ይኽእል እዩ። ጠይብ፣ ያኒ እዚኣቶም ሲ ስብሓንላህ ንዕኡን፣ እንታይ ዝበሃል ኣቢሎሞ ማለት እዩ፣ ያኒ ፈዊሶሞ ኣቢሎሞ ገለመታት ድምፅታት ከም ዝሰምዕን ሓደ ሓደ ነገራት ከም ዝረኣዮን ገለመታት እዚ ድማ ዝከኣሎም እዩ ነቶም ሸይጣውንቲ ከም ዝኣመሰለ፣ ክእለት ረብል ዓለሚን ስብሓን ወተዓላ ይሂብዎም እዩ ማለት እዩ። ነዚ ሰብ እዚ ከምዚ ገይሮም ከብልዎ ከሳቕዩ። ናይ ሕማም ዓይነት ኣሎ። ሕጂ እቲ ተፈላለየ እንታይ ዝበሃል ሲ፣ ካተጎሪዝ ማለት እዩ። ከምቲ ዓንተ ወይ ዝበልና እንታይ ኢኻ ደሊኻ ዘላ ምርጫታት ትበካ መፂኦም ገሊኦም ይብሉ ነዚኣ፣ ክነፋትሓ ደሊና፣ ነዚኣ ክነሕምማ ደሊና ወይ ሓመመ እቲ ሰብ። እዚ ሕማም ናቱ እዚ ላ ያኒ፣ ሓካይም ክፈልጥዎ ይክእሉ ወላ እንታይ ዝበሃል ወላ ተራእይዎ እቲ ምልክታት እቲ፣ ያኒ እቲ ሲምፕተምስ ገለ ንብሎ እቲ ምልክታት ዝረኣይ ኣብ ናይ ሕማም ገለታት ወላ ተራእይዎ ሲ ጠይብ መብቆሊኡን መጀመሪኡን ካብ ምንታይ ተበጊሱ እዚ ሕማም ዘክፈልጥዎ ያኒ፣ ዘይክእሉ። ጠይብ ሕጂ ብዛ ናይ ዝሓተተትና እዛ ሓፍትና ጠይብ ኣነስ፣ ናብ መሻይኽ ከይደስ፣ ያኒ ኣረጋጊፆም፣ ስሕሪ ተፍሪቕ ከም ዘለኒ ገለ። ጠይብ፣ እዚኣ፣ ከመይ ገይሮም እዮም እንታይ ምስ ረኣዩ እዮም ገለ እዚኢታት ሕጂ፣ ያኒ እንታይ ዝበሃል ኣሎ ማለት እዩ። ሕቶታት ኣብዚኢታት ዘድልየና እንታይ ክንረጋገፅ እዚ ከምኡ ድዩ ከምኡ ኣይኮነን። ለኣኑ፣ ድህሱስ ዝኾነ ነገር ኣይኮነን ብዛዕባ ናይቲ ስሕር። ንሓንሳብ፣ ከምቲ ቅድሚ ሕጂ ዝበልናዮ ኣደም ስብሓወይ፣ التشخيص الصحيح طيب يؤدي إلى العلاج الصحيح። እዛ ነገር እዚኣ እንድሕር ደኣ ጽቡቅ ጌራ ተፈሊጣ እታ ሕማም፣ ጠይብ፣ እቲ ፈውሲ ናታ ድማ ብቐሊል ክኸውን ንኽፍለጥ ማለት እዩ። ሕጅስ፣ እንታይ እዩ መረጋገጺኡ? ገለመታት እዚኣ እታ ቀዳመይቲ። ካልኣይቲ፣ ኣብቲ ናይ ዒላጅ ክበጽሕ እንከሎ፣ ብዙሕ ነጥብታት ኣለና፣ ኣብዚታት ከነስተባህለሉ ዝግብኣና። ቅድም ቀዳድም፣ እዚ ኩሉ፣ ንወስዶ ዘለና ንሕና፣ ያኒ፣ ሩቅያ ይኹን ገለ ይኹን ብዘይ ድልየት ናይ ረብል ዓለሚን ስብሓን ወተዓላ ዝሰርሕ ነገራት ኣይኮነን። ጠይብ፣ እዚ ኩሉ ድሕሪ ድልየት ናይ ረብል ዓለሚን ስብሓን ወተዓላ እዩ፣ ዝጠቅምን ዝስርሕን። እንተ ደኣ ረብል ዓለሚን ስብሓን ወተዓላ ኩን ኢልዎ፣ እንተ ደኣ ንሓንቲ ነገር ዋላስ ብቕዕቲ ትኹን፣ እዚኣ እታ ፈውሳ ናይዛ ነገር እዚኣ፣ ግን ረብል ዓለሚን ስብሓን ወተዓላ ፈውስኻ ኣይገበራን፣ ኣይትፈውሰካን እያ ንዓኻ። ንምንታይ ማለት ንሕናሲ፣ ያኒ ሓደ ካብቲ ኢማን ናትና ነቲ ነገራት፣ ነቲ ኣቕሓ፣ ነቲ ኣፋውስ፣ ነቲ ክእለት ክንህቦ የብልናን። ክእለት ዘለዎ ሓደ ነገር ክፍጽም ኣብዚ ዓለም የለን። በጀካ ረብል ዓለሚን ስብሓን ወተዓላ ምስ ዘኽእሎ። ንሕና ንባዕልና ክነተንፍስ ረብል ዓለሚን ስብሓን ወተዓላ ኣብ ኩሉ እዋናት፣ ኣብ ኩሉ እዋን ረብል ዓለሚን ስብሓን ወተዓላ ክእለት ይበና ኣሎ። ምሽ ለኣኑ ፈጢርና ረብል ዓለሚን ስብሓን ወተዓላ ከም ነተንፍስን ንሕና ኻላስ ንፍጽሞ ኣለና እዚ እቲ ኣካላትና እኮ፣ ላ፣ ላ፣ ኣበደን። እዚ ከምኡ ኣይኮነን። ኣፋውስ ረብል ዓለሚን ፈጢርዎ፣ ኸላስ ፈውሲ ካብ ኮነ ናይ ግድን ክፍውስ ኣሎ ኣይኮነ። እዚ ከምኡ እዩ ዝበሃል ይብል። ሓታ ኣብዚ ኣብ ቁርኣን፣ ሓታ መዓር፣ ሓታ እቲ ሓባ ሶዳ፣ መዓኑ ረብል ዓለሚን ስብሓነ ወተዓላ ሽፋእ ገይርዎ፣ ግን መዓስ ደኣሉ ሽፋእ ናቱ ወይ እቲ ጠቕሙ ናቱ ዝበና ኣብታ ረብል ዓለሚን ስብሓነ ወተዓላ ኣብ ልዕሊ ረብል ዓለሚን ስብሓነ ወተዓላ ነዚ ፈውሲ ብምግባሩ፣ ጠይብ፣ ኣብ ልዕሊ እንታይ ዝመጽእ ኣሎ ማለት እዩ? ፍቓድ ናይ ረብል ዓለሚን ስብሓነ ወተዓላ እዛ ነገር እዚኣ ነዚ ክትፍውስን፣ ነዚኣ ክትፍውስን፣ ነዚኣ ክትኣልይን፣ ነዚ ካብ ከምዚ ክተድሕንን፣ ኣብ ኩሉ እዋን ንሕና ፈውስና ንወስደሉ ዘለና እንታይ ይመጽእ ማለት እዩ? ልዕሊኡ፣ ጠይብ፣ እቲ ድልየት ናይ ረብል ዓለሚን፣ ፍቓድ ናይ ረብል ዓለሚን ስብሓነሁ ወተዓላ። ንዓኻ ከምዛ ከመይ ጌርካ ትሪኦ ማለት እዩ ረብል ዓለሚን ስብሓነሁ ወተዓላ ኣደም ስብሓን ከምዛ ንዓኻ ካልእ ዘይፈጠረ ከምኣ ጌርካ ክትወስዶ ኣለካ። እስኻ ኢኻ ትግድሶ ማዕረ ኣብ ኩሉ ትንፋስ ንስኻ ትወስዶ እንታይ ዝበሃል ተብሎንሲ ስብሓንላ ሓድሽ እንታይ ዝበሃል ኣሎ ማለት ናይ ተድቢር ናይ ረብል ዓለሚን። እሱ እኮ እዩ እቲ ረብል ዓለሚን ክትብል እንከለኻ ኣልሙረቢ። ጠይብ፣ ኒዕመት ልኢጃድ ወኒዕመት ልኢምዳድ። ረብል ዓለሚን ስብሓነ ወተዓላ ንዓና ካብ ዘይነበርና ኣምፂእና ናብዚ ዓለም እዚ፣ ከምኡ ድማ ንኽቕፅል እዚ ህላውነትና ክሳብ እታ መጨረስታ እዋን ተዋሂባትና ዘላን ተፋቒዳትና ዘላ ኣብዛ ዓለም እዚኣ ክንነብር ረብል ዓለሚን ስብሓነ ወተዓላ ከምዚ ካልእ ዘይብሉ በጀካ ንስኻ ዶ ንስኺ ዶ ኣነ ዶ ገለ በጀካ ረብል ዓለሚን ስብሓነ ወተዓላ ነዛ ንዓይ ጥራይ ተተሓሒዝኒ ዘሎ ማለት እዩ። ኣብ ምትንፋሰይ፣ ኣብ ቋሕ ሰብ ምባለይ፣ ጠይብ፣ ኣብ ክበልዕ እንከለኹ እንታይ ዝበሃል ኣሎ ረብል ዓለሚን ስብሓነ ወተዓላ ፈጢሩኒ፣ ክእለት ሂቡኒ፣ ከምዛ ፕሮግራም ገይሩኒ፣ ኻላስ እንታይ ዝበሃል ሞ ተፈንየ ኣለኹ ኣነ፣ ከምኡ እንዳበልኩ ክሳብ ግዜ ሞተይ ገለመታት ኣይኮነን። ጠይብ፣ ብኸምኡ እዩ ሕጂ እቲ ኣፋውስ ገለ ክንወስዶ እንከለና ገለ ነቲ ፈውሲ ንባዕሉ 100 ካብ 100 ተኣማመንነትን እንታይ ዝበሃል የብልናን። ወክህልወና ከማን የብሉ። ንኣኑ እዚ ሰበብ እዩ። ወኢላ እንታይ ክኸውን እዩ ማለት እዩ? ንዑ እንድሕር ደኣ ንሕና ጥቕምን ክእለትን ዓቕምን ሓይልን እንድሕር ደኣ ሂብናዮ እዚ ፈውሲ እዚ ሙምኪን ስብሓንላህ ኣብ ሽርክ ንወድቕ። ለኣኑ ንሱ ባዕሉ እዚ ነገር እዚ ይፍጽምና ኣሎ ኣይፍጽምና ኣሎ ዝበሃል እንታይ ዝበሃል ከይመጽእ ማለት እዩ። ኣላህ ስብሓንሁ ወተዓላ ነዛ ነገር እዚኣ ዘብላ ማለት ኦኬ፣ ናብ ሓኪም ከይደ ወይ ድማ ናብ ሼክ ከይደ እተን ዘድልያኒ ኣፋውስ ገለመታት ተዋሂቡኒ ግን ኣይሰርሕን ኣሎ። ቅድሚ ቀዳድም ረብል ዓለሚን ስብሓን ወተዓላ ንምንታይ ደኣ ኣሎ ነዚኣ ነገር እዚኣ ኣደንጉይዋ ዘሎ ወይ ድማ ንምንታይ ደኣ ኣሎ ረብል ዓለሚን ስብሓን ወተዓላ እዚኣ ጠይብ እታ ፈውሲ ንዓይ ትኸውን ዘይገበራ ዘሎ ረብል ዓለሚን ስብሓን ወተዓላ ሓደ። ካልኣይ ድማኒ እዋን ሓደ ዓይነት ናይ እንታይ ዝበሃል ኣሎ ናይ ኩነታት ኣሎ ቁርብትለይ ንውሕ ዝበለ እንታይ ዝበሃል ዘድልዮ ማለት እዩ ዒላጅ ዘድልዮ ወይ ድማ ምፍዋስ ዘድልዮ። ጠይብ፣ ገሊኦም ብለካ ወላሂ ክልተ ግዜ ሰለስተ ግዜ ናብ ሼክ ተመላሊስና ገለመታት ገለሲ ኣይተመሰለልናን ኣለዎ። ሰባት ዓመታት ዝኾነ እንታይ ዝበሃል ዝመላለሱ ላቲ ሼክ ኣይኮነን እንታይ ዝበሃል ኣብ ኢዱ ዘላታ እንታይ ዝበሃል ንዓኻ ፍውሰ ካብታ ንዑ ቃሕ ዝበለትን ወይ ኣብቲ ደስ ዝበለካ ንዓኻ ወላ እንታይ ዝበሃል ወላ እቲ ኣፋውስ ንስኻ ትወስዶ ዘለኻ ኣይኮነን ዝብሎ ዝውስኖ ግን ደኣ ኸኒ ረብል ዓለሚን ስብሓን ወተዓላ እሱ ሰበብ እዩ። እቲ ፈውሲ ተዋሃበካ ሰበብ ማለት ሓኪም ሰበብ እዩ። ከምኡ ድማ እቲ ፈውሲ ንሱ ዝበካ ዘሎ ድማ ሰበብ እዩ። ረብል ዓለሚን ስብሓን ወተዓላ እዘን ኣስባብ እዚኣተን ዶ ይኾና እተን ፈውሲ ንዓይ ገይርወን ዘሎ ረብል ዓለሚን ስብሓን ወተዓላ ወይ ድማ ኣብ ካሊእ ረብል ዓለሚን ስብሓን ወተዓላ ገይርዎ ዘሎ እስኻ ከም ሙእሚን ብረብል ዓለሚን ስብሓን ወተዓላ እሱ እዩ እቲ ሙሻፊ። እዚ ሓደ ካብቲ ሽማት ናይ ረብል ዓለሚን ስብሓን ወተዓላ ሙሻፊ። ጠይብ፣ እሱ እዩ እዛ ነገር እዚኣ ፍቓድ ምስ ሃባ ተመሰሊ ኩኒ ምስ በላ ትኾነለይ። ሕጂ ረብል ዓለሚን ስብሓን ወተዓላ እዚ ክእለት ናቱ ከርእየና ምእንታን ንሓንሳብ ንሓደ ሓደ ሕማማት ከቢድ ዝኾነ ሕማም በቲ ኣረኣእያ ናይ ደቂ ሰብ ከቢድ ዝኣመሰለን ክቡር ዝኾነ ኣፋውስ እዩ ነዚኢታት ዝፍውሶ እንዳበሉ እንከሎ እዞም ሰባት እዚኣቶም ረብል ዓለሚን ስብሓን ወተዓላ ኣብ ዝነኣሰትን ኣብ ተናዓቐት ነገር ረብል ዓለሚን ስብሓን ወተዓላ ፈውሲ ናይዚ ሰብ ዝገብራ ማለት እዩ። ገሊኦም ሕጂ ወላሂ ሰረጣን ሒዙና ገለመታት ንጀርመን ከድና ኣሜሪካ ከድና ንቻይና ከድና ገለመታት ከድና ገለመታት እቲ ኣብኡ ዘለዉ እንታይ ዝበሃል ሓካይም ወይ ድማ ኣብኡ ዘሎ ፈውሲ ብጣዕሚ ምዕቡል እዩ ገለመታት ይብሉ ኣለዉ። ገለመታት እንዳበለ እንከሎ እዚ ሰብ እዚ ክንደይ ኣሽሓት እንዳጥፈአ እንከሎ ሙምኪን እታ ፈውሲ ረብል ዓለሚን ስብሓን ፈውሲ ናቱ ረብል ዓለሚን ስብሓን ወተዓላ ብሰደቃ 2 ቅርሺ 3 ቅርሺ ዝህበን ገይርዎ ንረኽቦ። ዳዉ መርዳኩም ብሰደቃ። ወይ ድማ ረብል ዓለሚን ስብሓን ወተዓላ ንሓንሳብ ኣብ ማይ ንስኻ ቁርኣን ቀሪእካ ተብላ ኸላስ ኩን ኢልዋ ረብል ዓለሚን ስብሓን ወተዓላ ኮይና። እዚ ኩሉ ዝተፈላለየ ዓይነት ምኽንያታት ናይ ሽፋእ ናይ እንታይ እዩ ዝበሃል ዝገበሮ ረብል ዓለሚን ስብሓነሁ ወተዓላ ማለት እዩ። ፈውሲ ዝገበሮ ረብል ዓለሚን ስብሓነሁ ወተዓላ። ፈንሓንሳብ ናብ ሼኽ ንኸይድ ኣለና። ጠይብ፣ እታ ሕማም ተፈሊጣ። ግን እቲ ኣፋውስ ዝህበና ዘሎ እሱ ሙምክን ኣይኮነን እቲ ንዓና ዘሕውየና። ተፈሊጣ እታ፣ እንታይ እዩ ዝበሃል፣ እታ ምኽንያት፣ እታ ሕማም። ግን ኣብ ልዕሊ፣ ያኒ ንሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ እንታይ ኢሎሞ መስለካ ኣደም ስርሓዊ? መፂኦም እቶም ሰሓባ፣ ጠብዓን፣ ዘካት ተኣኪቡ ካብቲ ሰብ ኣብቲ፣ እንታይ እዩ ዝበሃል፣ ኣብ ኢድ ናይቲ መራሕን ናይቲ ሓላፊን እዩ ዝብል ነይሩ ማለት እዩ። ጠይብ፣ ሕጂ ኣብቲ እዋን እቲ ቤት ማል ልሙስሊሚን፣ ያኒ ሓደ ናይ እስላም ብምሉኦም፣ ያኒ ናይ ኩላቶም ማለት እዩ እዚ። ኦኬ፣ ዘካት ናቶም ወፂኡ፣ ሰደቃታት ናቶም ወፂኡ ዝእከበሉ ቦታ ኣሎ። እዚኣ ቤት እንታይ እዩ ዝበሃል፣ ከምዚ ናይ እንታይ ዝበሃል ማለት ሚኒስትሪ ኦፍ ኢኮኖሚ ገለመታት ንብሎ ማለት ሕጂ ኣብዚ ንሕና ዘለና። ፈንሓንሳብ ከብቲ ወሃባ፣ ኣግማል ወሃባ፣ ንሓንሳብ እንታይ ዝበሃል ወሃባ ካብቲ ሰደቃታት ተኣኪበን። እዘን ኣግማል እዚኣተን ከምዚ ዓበቕ ዲና ንብሎ እዚ ናይ ቆርበት ዘሎ እንታይ ዝበሃል ሕማም። ጠይብ፣ ሓንቲ ሓሚማ ዳርጋ ናብ ኩላተን ተመሓላሊፉ። ፈንሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ መፂኦም ኢሎሞ፣ ያ ዑመር፣ ዘይፈተናይ ነገር የለን፣ ኩሉ ጌርና። ወሳቶም ጠብዓን ምስ ኣግማል ስለ ዝነብሩ ይፈልጡ እዮም። እንድሕር ከምዚታት ዝኣመሰለ ሕማም ኣቢልወን ለጊብወን ገለመታት እንታይ እዩ ዝግበር? ፈኢሎሞ ኣብቲ ናይ ጫፍ መዲና፣ ኣብቲ ናይ ጫፍ ናይዛ እንታይ ዝበሃል ናይዛ ከተማ እዚኣ ኣላ ሓንቲ ሰበይቲ ኢና። ስብሓን ኩሉ እዩ ዘብላ፣ ያኒ ብኣ ዝዛረብ ዘሎ። እዛ ሰበይቲ እዚኣ ሲ ኢዳ ሓፍ ኣቢላ ንረብል ዓለሚን ስብሓን ወተዓላ ዝሓተተቶ ሲ ረብል ዓለሚን ስብሓን ወተዓላ ያኒ ባዶ ኣይመልሶን እቲ ኢዳ። ያኒ ሓደ ካብቲ ከራማት ረብል ዓለሚን ስብሓን ወተዓላ ዝሃባ እዛ ሰበይቲ እዚኣ ሲ ዱዓ ዝገበረታን ጠለብ ዝጠለበቶ ዝሓተቶን ረብል ዓለሚን ስብሓን ወተዓላ ዘይሃበ ነገር የለን እዩ ዝበሃል። ስለዚ ነዘን ኣግማል እዚኣተን ሲ ናብኣ ተወሰድናየን ዱዓ ክገብሩለን። ሓተ ንእንስሳ እያ። ፈሰይድና ዑመር ኪዱ ንስኻትኩም እንታይ ኢኹም ገለመታት ኣይበሎም። እንታይ ደኣ ኢልዎም ማለት እዩ? ኢልዎም፣ ጠይብ፣ ላበስ፣ ያኒ ኣብዚ እንታይ ዝበሃል የለን። ግን እጅዓሉ መዓ ዱዓኢ ሸይ ምን ኣልቀጢራን። ጠይብ፣ ካርታመ ገለመታት ድማ እንታይ ዝበሃል ልኸዩ፣ ምስቲ ዱዓ ገለመታት ሲ እንታይ ተብልዎን? ያኒ ከምኡ ድማ ልኸይዎን ኢኹም። እዚኣ ሓንቲ ነገር ሰይድና ዑመር ዝፈልጣ ዝነበረ፣ ንሳቶም ዘይፈለጥዎ ወይ ድማ ዘይገመትዎ ኣብታ እዋን እቲኣ፣ ንሓንሳብ ካርታመ ነዚ እንታይ ዝበሃል፣ ነዚ ዝኣመሰለ ሕማም ናይ ቆርበት ናይ ኣግማል፣ ጠይብ፣ ከም ዘጥፍኦ። እሱ እንታይ ዝበሃል ኣይበሎም። ግደፍዎ እቲ ዱዓ፣ ግን ኣብዚኣ እናትልኩም እቲ ንሕና ንፈልጦ ፈውሲ። ወይ ድማ ፈውሲ ገዲፍኩም፣ ጠይብ፣ ዱዓ ጥራይ ኣይበሎምን ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ። ክልቲኤን እንታይ ዝበሃል ኣቢልዎም ማለት እዩ። ኦኬ፣ ዱዓ ንገብር ገለመታት፣ ከምኡ ድማ ካብቲ ሰበብ ረብል ዓለሚን ስብሓን ወተዓላ ገይርዎ ዘሎ ድማ ኣብ ልዕሊኡ። እንታይ ማለት እዩ? ኣነ ንሓንሳብ ስብሓንላህ ይሓፅረና እቲ ተሓሳስባ ናትና ገለ። ጠይብ፣ ኣነ ናብ ሼኽ ከይደ እዚኣ እታ ሕማምካ ምስ በለኒ፣ እቲ ንሱ ዝህቦ ጥራይ ፈውሲ ጥራይ እንታይ ዝበሃል፣ ያኒ ጨቢጠ እንታይ ዝበሃል የብል። እዚኣ እንተ ደኣ ተፈሊጣ፣ ኣብ ልዕሊኡ ድማ ዝተፈላለየ ዓይነት ኣፋውስ ያኒ ዘለና እንታይ ዝበሃል ነብል ማለት። ካብኡ ጾም፣ ካብቲ ኣፋውስ ማለት ጾም እንታይ ዝበሃል እዩ? ያኒ ሽፋ እዩ። ሰደቃ፣ ጠይብ፣ እንታይ ዝበሃል፣ ያኒ ምብካይ፣ ምንባዕ ኣብ ቅድሚ ዓይኒ ኣብ ቅድሚ ረብል ዓለሚን ስብሓን ወተዓላ ንስኻ ጠጠው ኢልካ ኣብ እንታይ ዝበሃል፣ ኣብ ኣብ ስጁድ። ያኒ ስጋደትካ ለይቲ ረብል ዓለሚን ስብሓን ወተዓላ ትልምኖ፣ ካብዚ ዝኣመሰለ ፈውሲ ዝለዓለ የለን ከማን። ለኣኑ ረብል ዓለሚን ኢልና፣ ቁል እድዑኒ ኣስተጅብ ለኩም፣ ንዓይ ሕተቱኒ ጥራይ፣ በስ ሕተቱኒ። ንሕና ንሓንሳብ እቲ ሓንጎልና ኣብ እንታይ ዝበሃል ይኸይድ ማለት እዩ፣ ናብ ኸላስ ኣብቲ ድህሱስ ዘሎ ዝተሓዘ ነገራት ኸላስ ኣብኣተን። ግን ርስዖ፣ እዚ ኩሉ ዘስርሖ መን እዩ? ረብል ዓለሚን። ወረብል ዓለሚን ቀረባ እዩ። ቀረባ፣ ቀረባ፣ ያኒ ናሕኑ ኣቅረቡ ኢለይ ምን ሓብል ልወሪድ ክብለና እንከሎ ረብል ዓለሚን ስብሓን ወተዓላ ቅርበት ናቱ ከፍልጠካ ንስኻሲ ስብሓንላህ እቲ ቅርበት ናባኻ ብዛዕባ ናይ ረብል ዓለሚን ስብሓን ወተዓላ ሲ ክትግምቶ ከማን ኣይትኽእልን ኢኻ ንስኻ። ዝቐረበ ካብ ኩሉ ቀረባ ረብል ዓለሚን ስብሓን ወተዓላ። ወኣልሙጂብ፣ ወረብል ዓለሚን ስብሓን ወተዓላ ሓደ ካብቲ ሽማት ናቱ፣ ሓደ ካብቲ ባህርያት ናቱ ኣልሙጂብ፣ ያኒ ዝምልስ፣ እስኻ እንታይ ዝበሃል ተብሎ ትሓቶ ይምልሰልካ። ጠይብ፣ ጽን ኢሉ ዝሰምዓካ፣ ካብቲ እንታይ ዝበሃል ኣሰሚዕ፣ ጠይብ፣ ኣልዓሊም፣ ይፈልጦ ኣሎ እቲ ኩነታትካ ኩሉ፣ ግን እስኻ ክትዛረብ ደልዩካ ኣሎ ረብል ዓለሚን ስብሓን ወተዓላ፣ ናብኡ ክትጥርዕ ደልዩካ ኣሎ። ጠይብ፣ እስኻ ጠጠው ኢልካ ንረብል ዓለሚን ተብሎ። ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ ما رفع أحد يعني إليه يديه وردهما صفرا። ኣይከውንን እዩ። ዝኾነ ይኹን ሰብ እዚ ብዘይግድስ ክንደይ እዩ ቅርበቱን ርሕቀቱን ካብ ረብል ዓለሚን፣ ማለት ዝሰግድ ዘሎ ሰብ እዚ፣ ስብሓንላህ፣ እቲ ናይ ረብል ዓለሚን ስብሓን ወተዓላ ዘሎ ሕግታት እዚ ሰብ እዚ፣ ያኒ፣ ዘኽብሮ ዘሎ ድዩ ድማ ወላ ርሕቕ ዝበለ ካብ ረብል ዓለሚን ብዘይግድስ፣ ሓደ ሰብ እንተ ደኣ ንረብል ዓለሚን ሓቲትዎ፣ ረብል ዓለሚን ስብሓን ወተዓላ ሙጂብ። እዚ ካብቲ ኣፋውስ፣ በስ ንሕና እቲ እንታይ እዩ ዘድልየና ዘሎ ማለት እዩ? እቲ ኣጠማምታ ናትና ሲ ኣብ ሓደ፣ ኣብ ክልተ እንታይ ዝበል ክነብሎ የብልናን። ኣብዚ ኩሉ፣ ያኒ፣ ኣብ ከባቢና ገይርዎ ዘሎ ረብል ዓለሚን ስብሓን ወተዓላ ምኽንያታት ሲ፣ ጠይብ፣ እዚታት ኩሉ ክርዳኣናን ከምኡ ድማ እዚታት ኩሉ ክነብሎ ክነስርሖ ማለት እዩ። ሕጂ እዛ ናይ፣ ማዕለሽ፣ ንውሕልካ እዛ ሕቶ ናይ ሓፍትና፣ ጠይብ፣ ኢልና ክንረጋግጽ ኣለና። እዚ ነገር እዚ ከምኡ ድዩ? ከምታ ልክዕ እዞም፣ ያኒ፣ መሻይኽ ዝበልዋ። ካልኣይ ድማ እቲ ፈውሲ ድማ ንሓንሳብ እሱ እንድሕር ኮይኑ እቲ ፈውሲ ንሓንሳብ ግዜ ይወስድ እዩ። ክትቋርጽ የብልካን። ጠይብ፣ እስኻ ተስፋ ናትካ ኣብ ረብል ዓለሚን ስብሓን ወተዓላ ጌርካ፣ እቲ ናትካ ዘሎ ረጃ፣ እቲ ናትካ ዘሎ፣ أنا عند ظن عبدي بي፣ ኣነ ልክዕ ከምታ፣ ከመይ እዩ ዝግምት ብኣይ እቲ ባርያ ናተይ ይብለና ረብል ዓለሚን ስብሓን ወተዓላ። ንሕና ግምት ናትና፣ ጠይብ፣ ረብል ዓለሚን ሙሻፊ፣ ረብል ዓለሚን ረሒም፣ ረብል ዓለሚን ከሪም፣ ረብል ዓለሚን ስብሓን ወተዓላ ረኡፍ፣ ወዱድ፣ ሓናን፣ መናን፣ ረብል ዓለሚን ስብሓን ወተዓላ ከምዚ ዝኣመሰለ፣ እንሻ ኣላህ፣ ኣነሲ ተስፋ ናተይን እቲ ናተይ ትጽቢትሲ፣ እንሻ ኣላህ፣ ረብል ዓለሚን ስብሓን ወተዓላ እዚ ዝጽበዮ ዘሎ ኩሉ ክበኒ እዩ ትብል እንድሕር ኮንካ፣ ረብል ዓለሚን ክበካ እዩ። ንስኻ እንድሕር ደኣ ኣጻቢብካዮ ነቲ ነገር ኣይከውን እዩ ገለመታት ትብል እንድሕር ኮንካ፣ ባዕልኻ ነታ ነብስኻ ጎዲእካዮ ዘለኻ ማለት እዩ። ከምኡ ድማ ናይ ግድን ኣይኮነን ኩሉ ሰብ ዝሓመመ ዝፍወስ፣ ኣደም ሰልሓመይ። ክንደይ ሰባት ይኸዱ፣ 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 ኣይተመሰለሎምን። ለኣኑ ረብል ዓለሚን ስብሓን ወተዓላ ነዞም ሰባት እዚኣቶም፣ ጠይብ፣ እዚኣ ምርጫ እዚኣ ትበልጾም ስለ ዝፈለጠ ረብል ዓለሚን ስብሓን ወተዓላ፣ ጠይብ፣ እቲ ናቶም መተካእታ ናይዚ፣ እቲ እንታይ ዝበሃል ኣዳሊሎም ዘሎ ረብል ዓለሚን ስብሓን ወተዓላ ብጀና እንድሕር ደኣ ሰብሪ ገይሮም እዞም ሰባት እዚኣቶም እንድሕር ደኣ ተጻዊሮምዎ፣ ከምኡ ድማ መልሓሶም ተቋጻጺሮም፣ ልቦም ካብ ፍርሓትን ካብ እንታይ ዝበሃልን ክቋጸጸርዎ ጀሚሮም እዞም ሰባት። እዚ ማለት እዩ ሰብር፣ ያኒ ሰብሩ حبس النفس عن الجزع፣ ጠይብ፣ واللسان عن الشك፣ እቲ መልሓስካ ንኻይጠርዕ፣ ከምኡ ድማ እቲ ልብኻ በጅበጅ ንኻይብል፣ ላላ ጠፊኤ ቢለ ገለመታት እንታይ እዮም ዝብሉኒ ዘሎ ደካትራ፣ ክትመውት ኢኻ፣ ክትሓምም ኢኻ፣ ክተብል ኢኻ ገለመታት ዝብሉኒ ዘሎ፣ እዚታት ክሰምዖ ገለመታት ይብለይ። እታ ደለያ ረብል ዓለሚን ስብሓን ወተዓላ ትፍጸም እያ። እታ ዝደለያ ረብል ዓለሚን ስብሓን ወተዓላ፣ ረብል ዓለሚን ክደሊ እንከሎ በጀካ ኼር ዘለዎ፣ ጠይብ፣ ተዘይኮይኑ እምበሪ ካልእ ኣይደሊን እዩ ረብል ዓለሚን ስብሓን ወተዓላ ነተን በራይ ናቱ። ረሒም ረብና ስብሓን ወተዓላ፣ ወለጢፍ ረብና ስብሓን ወተዓላ፣ ያኒ፣ ወሁወ ለጢፍ ልኸቢር። ፈእዚ ዝኣመሰለ ረቢ ብፍጹም ንዓኻ ዝጎድኣካን ዘድክመካን ኣይብልካን እዩ። ኢላ እሳ ከምኡ ኮይኑ እንድሕር ደኣ ይረኣየካ ኣሎ እንድሕር ኮይኑ፣ ረብል ዓለሚን ስብሓን ወተዓላ ክትበጽሖ ዘይትኽእል በጀካ በዚ ተሳጊርካ ሓደ ዓብዪ ኼር ኣዳሊልካ እንድሕር ደኣ ኣሎ ኮይኑ ሲ ንዕኡ ጠምት፣ ንዕኡ ጠምት። ነዚ ኼር ረብል ዓለሚን ስብሓን ወተዓላ ደሊለይ ዘሎ፣ ያኒ المنحة لا تأتي إلا من المحنة። እቲ ህበት ናይ ረብል ዓለሚን ስብሓን ወተዓላ በጀካ ብእታ መገዲ ናይ ጸበባን ናይ ሽግርን ተዘይኮነ ብኻልእ ዘይመጽእ ሓደ ሓደ ዓይነት ናይ ጠቕምታት፣ ዓቢ ጠቕምታት ኣሎ ማለት እዩ። ደረጃ ናይ ጀና፣ መቕፊራ ናይ ኣብ ዱንያ እንከለኻ ረብል ዓለሚን ስብሓን ወተዓላ ዘቕፍረልካ። እቲ ስብሓን ረብል ዓለሚን ክብ ኣቢሉ ካብ ካልኦት ኣብሊጹ ንዓኻ፣ ጠይብ፣ ናቱ ገይሩካ ረብል ዓለሚን ስብሓን ወተዓላ። ያኒ ኣንተ፣ ያኒ፣ መሓል እስጢፋእ፣ እዚ ኩሉ ረብል ዓለሚን ስብሓን ወተዓላ ኼር ስለ ደለየልካ እኮ እዩ ንዓኻ ዘብተልየካ ዘሎ፣ ዘሸግረካ ዘሎ፣ እዚ ኩሉ ሕማማት ገለመታት ኣብኡ ረብል ዓለሚን ስብሓን ወተዓላ ኣውዲቑካ ዘሎ፣ ፍልይ ዝበልካ ስለ ዝኾንካ፣ ንዓኻ ከምኡ ኮይኑ ኣይረኣየካን እዩ። ከም ወዲ ሰብ፣ ከምቶም ካልኦት ክትኮን ደሊኻ፣ ጠይብ፣ ጥርጥር ክትብል፣ ሙሉእ ጥዕናኻ፣ ሙምኪን እዚ ኮነ እቲ ንዓኻ ዝጠቕመካ ኣብዚ እዋን እዚ። እዚ እንድሕር ደኣ ሂቡካ፣ ሙምኪን ካብ ረብል ዓለሚን ስብሓን ወተዓላ ትርሕቕ። ፈረብል ዓለሚን ቀረባ ንኽትከውን፣ ኩሉ ግዜ እቲ መልሓስካ ንዑ ዝዝክሮ፣ ልብኻ ልስሉስ፣ ተስፋ ናብኡ፣ እቲ ተስፋ ናትካ ናብኡ በጀካ እንዳረጎደ እንዳበለን እምበረይ፣ ጠይብ፣ እንዳደኸመ ከም ዘይከይድ ገለ ክገብረካ ምእንታን ረብል ዓለሚን ስብሓን ወተዓላ ንዓኻ ፍልይካ ኣሎ ካብቶም ካልኦት። ነቶም ካልኦት ጥዕና ሂቦም ዘሎ ብጥዕና ረብል ዓለሚን ይፍትኖም ኣሎ። ግን እዚ ጥዕና እዚ ሙምኪን መሊሱ ይርሕቆም ካብ ረብል ዓለሚን ስብሓን ወተዓላ። ንዓኻ ከቕርበካ ምእንታን፣ መሊሱ ረብል ዓለሚን ስብሓነሁ ወተዓላ፣ ሙምኪን በዛ ንስኻ ዘይትፈትዎ፣ عسى أن تكرهوا شيء، عسى أن تكرهوا شيئا فيجعل الله فيه خيرا كثيرا። ክንደይ ነገራት ኣሎ ንስኻትኩም ትጸልኦ፣ ግን ኣብኡ ረብል ዓለሚን ስብሓነሁ ወተዓላ ብዙሕ ኸይር ኣብ ካልእ ዘይርከብ ገይሩልኩም። ኣብ ካልእ ድማ ይብለና ረብል ዓለሚን ስብሓነሁ ወተዓላ፣ عسى أن تكرهوا شيئا وهو خير لكم። ሓደ ሓደ ነገራት ትጸልእዎ ንስኻትኩም። ብምንታይ ኢኻ ትጸልኦ? በቲ ዓይኒ ናይ ወዲ ሰብ፣ ያኒ ኣረኣእያ ወይ ድማ ኣጠማምታ፣ በቲ ያኒ ኣመዛዝና ናይቲ ወዲ ሰብ ብኡ ክትመዝኖ ከለኻ፣ ክትሪኦ ከለኻ እዚ ነገር እዚ፣ ጠይብ፣ እዚ ደኣ በጀካ ሕማምን ስቓይን እዚ ኣይድለይን እዩ፣ እዚ ፍንፉን እዩ ዝብል፣ ያኒ፣ እንታይ ዝበሃል ትወስድ፣ ውሳነ ትወስድ። ግን ረብል ዓለሚን ስብሓነሁ ወተዓላ ብኻልእ፣ እስኻ በስ ጥልቕ ኢልካ፣ ርሕቕ ኢልካ ካብዚ ናይ ኣካላት ስቓይ ዘሎ ገለመታት ኣብኡ ከይጠመትካ ንስኻ ጥልቕ ኢልካ ሲ ንምንታይ፣ እንታይ ሕክመ፣ እንታይ እዩ ረብል ዓለሚን ስብሓነሁ ወተዓላ ደልዩ ዘሎ? በጀካ ረብል ዓለሚን ስብሓነሁ፣ በጀካ ረብል ኸይር ተዘይኮይኑ ካልእ ካብኡ ከም ዘይመጽእ ንስኻ ምስ ተረዳእካ፣ ሽዑ እዛ ደሊልካ መሪጹልካ ዘሎ ረብል ዓለሚን ስብሓነሁ ወተዓላ ዝበለጸ ከም ምዃና፣ ጠይብ፣ ትርዳእ ማለት እዩ። ስለዚ ሲ ንሓንሳብ ኣሎ፣ ሕማማት ናይ ግድን ኣይኮነን እንታይ ዝበሃል፣ ያኒ፣ ዝፍወስ። ግን ንሕና እውን ተስፋ ቆሪጽና ጠጠው ክንብል የብልናን። ክሳብ መጨረስታ እቲ ዝበለጸን እቲ ያኒ፣ ተኻኣሊ ዘሎ ምኽንያታት እንዳወሰድና ንቕጽል ክሳብ እንተ ደኣ ደልዩ ረብል ዓለሚን ስብሓነሁ ወተዓላ ኣብ ሓደ እዋን ነዚኢታት ከብሎ፣ ያኒ ክጭርሶ፣ ያኒ ኣይከብዶን እዩ። እንተ ደኣ ረብል ዓለሚን ስብሓነሁ ወተዓላ ኣንዊሕ ኣቢልዎ፣ በጀካ ኣጅሪ ተዘይኮይኑ ካልእ ኣይረክብን እየ ዘለኹ ኣብቲ ሰብሪ ናተይ፣ ኢንሻኣላህ ተዓላ። ተስፋ እውን ክቆርጽ ከም ዘይብሉ ማለት እዩ፣ ሓፍትና ኣበደን። ክትቅጽል ከም ዘለዋ። ባረከላሁ ፊክ ኣቡ ሓኒፋ። ኣኹና ኣብዚ ዓብድሰላም ሕቶ ነይራቶ፣ ነገር ግን ምናልባት እዛ ሕቶ ንውሕ ክትብል ትኽእል እያ። ሓንቲ ካብኣ ጥራሕ ክንወስድ ኢና፣ ንዝመጽእ ዘሎ ምስቲ ናይ ካንሰር ዝተሓዘ ጉዳይ ስለ ዝኾነት፣ ከም መደብ ስለ ዝሓዝናዮ ማለት እዩ። ንሳ ኸ እንታይ እያ? ካንሰር ናይ ደም፣ ሰረጣን ወይ ከዓ ካንሰር ናይ ደም እንታይ እዩ እቲ ሰበቡ ይብል ኣሎ። ዓይኒ፣ ስሕር፣ ሓሰድ ክኸውን ይኽእል ዶ? ካብ ዓይኒ፣ ካብ ሓሰድን ካብ ስሕርን ክኸውን ይኽእል ዶ ይብል ኣሎ። ከመይ ገይሩ ኸ ሩቅያ ሸርዕያ ንነብሱ ሓደ ሰብ ክገብር ዝኽእል ይብል ኣሎ። ኣኹና ዓብድሰላም፣ ባረከላሁ ፊክ፣ ዓብድሰላም፣ እንሻኣላህ ክንመልሰልካ ኢና። ግን ብዝሰፍሐ ዝመጽእ ዘሎ ግዜ ኣብቲ ናይ ካንሰር ስለ ንዛረብ ከነብላ ኢና። ግን ሕጂ ሓንቲ ጥራሕ ካብኣ እንተወሲድና ምስታ ዘላትና 3 ደቂቃ ተሪፋትና፣ ኢንሻኣላህ። ኣቡ ሓኒፋ፣ ካንሰር ብዓይኒ ክኸውን ድኽእል፣ ናይ ዓይኒ ክኸውን ድኽእል? እወ። እወ፣ ነዚኣ ጥራሕ ቁሩብ ተንትነላ፣ ክሳብ 3 ደቂቃ ኣለዋና ማለት እዩ። ኣብ ሓዲስ፣ ያኒ ሰይድና ሙሓመድ ሰለላሁ ዐለይሂ ወሰለም ወይ ድማ ዘረብኦም እንታይ ኢሎም ዓለይሂም ሰላቱ ወሰላም፣ الطاعون وخزة من وخزات أعدائكم من الجن ኢሎምና። ጣዑን እዚ ሓደ ካብቲ ናይ ካንሰር ማለት እዩ። ሓደ ካብቲ ናይ ካንሰር ኣብቲ እዋን እቲ ጣዑን ኢሎም ዝጽውዕዎ ነይሮም። ፈኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ وخزة من وخزات أعدائكم من الجن። እዚኣ እኮ ሓንቲ ከምዚ ውግእ የብለካ እቲ ሸይጣን ማለት ሲ፣ እሳቶም እኮ እዮም ነዚኢታት፣ እንታይ ዝበሃል ዘብልኹ፣ እዚ ያኒ ብከምዚ ዝኣመሰለ ዘሕምሙኹም። ካብኣቶም እዩ ዝብገስን ካብኣቶም እዩ ዝጅምር። ሸይጣውንቲ፣ ኣጋንንቲ እዚኣቶም ገይብ እዮም። ገይብ ብምዃኖም ድማ ኣይረኣዩን እዮም። ኣብ ላብ ኤክስሬይ ኣይረኣዩ፣ ወላ ኣብ እንታይ ዝበሃል ኣብ፣ ያኒ ኣብ ደም ስሒብና ንሕና ምስ ተመራመርና ነዚ ደም እዚ ኣይረኣዩ። ማንም ምልክት እንታይ ዝበሃል ኣይብሉን፣ ኣይረኣዩን ብዛዕባ ናይ እንታይ ዝበሃል ናይዞም ኣጋንንቲ እዚኣቶም። ንሓንሳብ ንወዲ ሰብ ብኣኣቶም ተበገሰ እንታይ ዝበሃል፣ ያኒ ስቓይ ሕማም እንተ ደኣ ተረኺቡ፣ ጠይብ፣ እቲ ምኽንያት፣ ከም ደቂ ሰብ መጠን እቲ ምኽንያት ክፈልጦ ኣይክእሉን እዮም። ብኸምኡ እዩ ሕጂ እዚ ናይ ክሳብ ሎሚ፣ ክሳብ ሎማዓንቲ፣ ክሳብ እዚ እዋን ንሕና ዘለና ማለት እዩ፣ ካንሰር ካብ ምንታይ እዩ ዝብገስ ኣይፈልጡን እዮም። እታ ሓንቲ ዝፈልጥዋ እቶም ሓካይም ከመይ ዓይነት ካንሰር እዩ እዚ፣ ጠይብ፣ ኣበይ እዩ ዘሎ፣ ግን ከመይ ገይሩ እዩ ጀሚሩ እዚኣ ክሳብ ሕጂ ኣይተፈለጠትን። ያኒ ከም ደቂ ሰብ ነዛ ነገር እዚኣ ክበጽሑዋ ዝኸኣሉ የለን። በስ ግን ንሓንሳብ ካብ ዓይኒ ክጅምር ይኽእል ኢሎም። እዋ፣ ኣብ ዓይኒ ወይ ኣብ ስሕር ክመጽእ ይኽእል እዩ ማለት እዩ። እዋ፣ ኢሎምና እዋ። ሰይድና ሙሓመድ ሰለላሁ ዐለይሂ ወሰለም፣ ሰለላሁ ዐለይሂ ወሰለም። أكثر من يموت من أمتي من العين። ኣብዛ ኡማ እዚኣ ነቶም ቅድሜና ዝነበሩ ዘይተዋሃበት ዓይነት ናይ ፈተና፣ ኣብ ግዜ ሰይድና ሙሳ ዝነበሩ ህዝቢ፣ ዋላ እቶም ህዝቢ ናይ ሰይድና እብራሂም፣ ዋላ ህዝቢ ናይ ማንም ካብዚኣቶም ነዛ ኡማ እዚኣ ናይ ሰይድና ሙሓመድ ሰለላሁ ዐለይሂ ወሰለም ተዋሃበታ ኣይተዋሃበቶም ኢሎም ኣብ እዛ ኡማ ናተይ ማለት ሲ ኣብዚ ህዝቢ ናተይ እዚኦም ክፋል ናተይ ማለት ካብታ ንሱ ነቢይ ኮይኑ ዝበለላ ዝሃረላ ክሳብ መጨረስታ ዓለም ዝርከቡ ደቂ ሰባት ኣመንቲ ዘይኣመንቲ እዚኣቶም ኩላቶም ሓንቲ ዓይነት ናይ ሕማም ንኩላቶም ትጥቅዖም ኣላ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም። ኣብዛ ኡማ ናተይ እዚኣ መብዛሕቱ ዘሞቶ መብዛሕቶም ኣብዛ ኡማ እዚኣ ናተይ ኣብ ሞት ዘብፅሖም ዓይነ ሰብ እዩ። እንታይ ማለት እዩ? ንሕና 51% ካብቶም ሰባት ዝሞቱ ዘለዉ፣ ጠይብ፣ በዛ ሓዲት እዚኣ ማለት እያ። ለኣኑ መብዛሕትኡ ክብለካ እንከሎ ሓደ ሰብ፣ ጠይብ፣ ካብ 50 ዝበዝሐ ክኸውን ኣሎ። 50 50 እንታይ ዝበሃል መልክዕ ልክዕ ኮይኑ ማለት እዩ። ዳርጋ ያኒ ሓደ ኮይኑ ማለት እዩ። 94 ጎደሎ። 51 እዚ ዝበዝሐ ክትብል ከለካ ካብኡ ጅምር ኣሎ ማለት እዩ። ካብ 51 ዝጀመረ ክሳብ ላዕሊ መብዛሕትኡ ወይ ድማ ሰብ ዘሞቶ ኣብ ሞት ዘብፅሖ ዓይነ ሰብ ክብሉ እንከለዉ ሰይድና ሙሓመድ ሰለላሁ ዐለይሂ ወሰለም፣ እዚ ነዛ ኡማ እዚኣ ተዋሃበ ሓደ ዓይነት ናይ ፈተና ማለት እዩ። ቀጥታ ንሕና ሕጂ ካንሰር እዩ ክንብል ንኽእል ንሱ ማለት እዩ። እዚ ስኒ ሰረጣን እዩ። ጠብዓን እሱ ካንሰር፣ እዚ ነገር እዚ እንድሕር ደኣ ዘይተፈለጠ ኣብቲ ፈለማ፣ ኣብቲ ፈለማ እንድሕር ደኣ ዘይፈለጠ፣ ከምኡ ኢና ንመሃር ዘለና። ንምንታይ ድዩ እዚ ፕሮግራም እዚ? ደቂ ሰብ ፈሊጦም ክጸንሑ። እንተ ደኣ ከም ገለ ኢሉ እንድሕር ደኣ ዓይኒ ሰብ እንታይ ዝበሃል ኣቢላትካ ስሕሪ ኮይኑ ገለመታት ሰሚዕካ ተማሂርካ ስለ ዝጸናሕካ ነዘን ነገራት እዚኣተን ኣንቱም ከምዚ እኮ ትኸውን እያ። ንዑ ቀልጢፍና ጠይብ ሩቅያ ንግበር፣ ገለ ንግበር፣ እቲ እንታይ ዝበሃል ኣፋውስ ዘሎ ናይ እንታይ ዝበሃል ከምዚኢታት ጠይብ ትምህርቲ ኮነካ ንዓኻ ማለት እዩ። እንተ ደኣ ከምዚኢታት ዘይፈልጡ እንድሕር ደኣ ጸኒሖም እዞም ሰባት እዚኣቶም ሱቕ ኢሎም ዕንክሊል ክብሉ እንዳ ደካትራ ዶ እንዳ ሓኪም ዶ ገለመታት ዶ ገለመታት ንሳቶም ክፈልጥዎ ስለ ዘይክእሉ እዚ ነገር እዚ መጀመርቱ ብምንታይ ለኣኑ ብዓይኒ ብስሕሪ ብገለ ዝመፅእ ነገር ስለ ዝኾነ እዚኣታት ኩላቶም ቅድም ቀዳድም ኣይኣምኑሉን እዮም። ካልኣይ ድማ ኣብ እንታይ ዝበሃል ኣብቲ ናታቶም ዘለዎ ብኢዶም ቴክኖሎጂ ገለመታት ስለ ዘይረኣይ እዚኢታት ነገራት እዚኢታት ጠይብ ግዜ ጠፍእ ማለት እዩ። እዞም ሰባት እዚኣቶም ድሕሪ ክንደይ ዓመታት እዚ ነገር እዚ ኣብ ካልእ ይቕየር። እወ፣ ናብ ካልእ ተቐይሩ ኣብ ሞት የብፅሕ ማለት እዩ። እወ። እወ። ማለት እዩ። ባረከላሁ ፊክ ኣቡ ሓኒፋ። እታ ግዜ ከይዳ ምናልባት እወ። ኣብ ዝመፅእ ዘሎ እንሻላ ኣስፋሕ ኣቢልና እዚኢታት ኩሉ ንሕዞ ማለት እዩ። እወ። ዋላ ኣኹና ዓብዱሰላም እውን እዛ ቀዳመይቲ ሕቶ ይግበርዋ ይብል ኣሎ እሞ ዝመፅእ ዘሎ እንሻላ ዓሪና ክንትንትና ኢና ማለት እዩ። ባረከላሁ ፊኩም። ከምኡ እውን እንሻላ ንዝመፅእ ዘሎ ግዜ እውን ሓንቲ ኣብ መንደፈራ ከምዚ ሩቕያ ግብር ትብል ሰበይቲ ኣላ። ንሳ ዝገበረቶ ሓደ ሓደ ነገራት ኣሎ እሞ ሃል እዚ ሰሒሕ ድዩ ኣይኮነን ዝብል ሕቶ ስለ ዝመጻና ንዕኡ ከዓኒ ምናልባት ክንሪኦ ኢና እንሻላ ዝመጽእ ዘሎ ሰሙን ማለት እዩ። ኩላትኩም ተኸታተሉ። ስለዚ ብጣዕሚ ነመስግነካ ኣቡ ሓኒፋ፣ ጀዛከላ ኸይረን እንዳበልና ናይ ሎም መዓልቲ መደብና በዚ ክንውድእ ኢና። ክቡራት ተኸታተልቲ ናይ ሎም መዓልቲ በዚ ወዲእና ኣለና። ዝመጽእ ዘሎ ሰሙን ብኻልእ ትሕዝቶ ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራህመቱላሂ ወበረካቱ።